እምበኣርከስ ተኸታተልቲ ሬድዮ መረብ፣ ሬድዮ ኤረና፣ ሎማዓንቲ ኣቕሪበልኩም ዘለኹ ተደጋጋሚ ጋሻና ጌብ ገረዝጌር ወይ ገረዝጌር ወልዱ፣ ሪል ስቴት ኣብ ኮመርሻልን ከምኡውን ኣብ ሬሲደንሻል ዘድሃበ። ናይ ሎማዓንቲ መምፅኡ ግን እዚ ዘጋጥም ዘሎ ፀገማት ኣብ ሕብረተሰብና፣ ብፍላይ ኣብ ሓበሻ ብሓፈሽኡ፣ ኢትዮጵያውያን ኤርትራውያን ዝገጥሞም ዘሎ ናይ ምግዛእ ኣባይቲ ብሓፂር መገዲ ክገብሩ፣ 5,000፣ 10,000 ከፊሎም ነቲ ኣታዊኦም ክብ ከብሉሎም ብደብዳቤ መጠን ማለት እዩ። እዚ ብጉቦ በሎ ብሓፈሽኡ እዚ ኣብ ብዙሕ ስትረስ ወይ ፀቕጥታት ተሕድር ኣሎ፣ ብፍላይ ኣብ ሕብረተሰብና። እዚ ብጣዕሚ ኣገዳሲ ኮይኑ ስለ ዝረኸቦ፣ ነዚ ብፍላይ ኣብ ካናዳ፣ ኣብ ካልግሪ፣ ከምኡውን ኣብ ቶሮንቶ፣ ቫንኮቨር፣ ዝተፈላለየ ከተማታት፣ እዚ በዚ ናይዚ ዓዲ እውን ብዙሕ ኢንቨስቲጌት ተገይሩሉ ኣብ ፀገማት ከም ዝርከቡ ዘለዉ ስለ ዝገለፀለይ ሎማዓንቲ ንዑ መብራህርህን ከምኡውን ሓፈሻዊ ኣባይቲ ኣብ እንታይ ይብሎ ብዚ ናይ ታሪፍ 25% ገጢምዎ ዘሎ ናይ ካናዳ ንዑ ገልፂ መፂልና ኣሎ። ገረዝጌር ወልዱ፣ እንኳዕ ደሓን መፃኻ። እንኳዕ ደሓን ፀናሕካ ማይክ፣ thank you። እስኪ እዚ ናይ ጉዳይ ኣብቲ ቀንዲ መምፅኢና እኳ ብዛዕባ እዚ ፀገማት ገጥሞም ዘሎ ሕብረተሰብና ማለት እዩ ብሓፈሽኡ፣ ቅድሚ ምእታውና ከመይ ኣሎ ናይ ኣባይቲ ጉዳያት ምስዚ ናይ ቁጠባ ፀገማት፣ ከምኡ ምስ ናይ ታሪፍ፣ ናይ supply and demand ካብ ኣሜሪካ ንረኽቦ ነበርና። እስኪ ናቱ ደሃይ እስኪ ብኡ ክንጅምር፣ ብሬሲደንሻልን ከምኡ ናብ ኮመርሻልን። እወ፣ ናይ supply and demand እሞ ክንጅምር ማይክ። ሎሚ ገዛውቲ ብሕልፊ ኣፓርትመንት ብምብራቕ፣ ብምዕራብ፣ ብደቡብ፣ ብሰሜን ብኩሉ እዩ ዝስራሕ ዘሎ ኣብ ካልጋሪ። ሕጂ እዚ እቲ ናይ ገዛ ክራይ ዲማንድ ኣማሊእዎ ኣሎ። እንዲያውም በዚሑ ሲ እቲ ገዛ ክራይ ከማን ይጎድል ኣሎ። ሕጂ እዚ እንታይ ማለት እዩ? ክጎድል ከሎ እቲ ገዛ ክራይ፣ ከምኡ ከዓ እቲ ዋጋ ናይ ኣፓርትመንት ከዓ ጎድል ኣሎ ንሪኦ ኣለና። ኣብ ገሊኡ ቦታታት 100,000 ይጎድል ኣሎ፣ ኣብ ገሊኡ ቦታታት 50,000፣ ኣብ ገሊኡ ቦታታት ከዓ 40,000። ሕጂ እቶም ኣፓርትመንት ክትገዝኡ ትደልዩ ምናልባት ቁሩብ ፅንሕ ተኢልኩም ፅቡቕ ዋጋ ክትረኽብዎ ትኽእሉ ኢኹም። ስለምንታይ፣ ይቕሬታ፣ ስለምንታይ ድጎድሎ? ስጋብ 100,000፣ 50,000፣ ይቕሬታ፣ ኣንክፈካ ድለ ኣይኮንኩን። እዚ ኣብ ኮመርሻል ኢኻ ትዛረብ ዘለኻ ምሽ? ኣፓርትመንት እየ ዝዛረብ ዘለኹ። ኣፓርትመንት፣ እዎ፣ ኮመርሻል ድካረ ማለት እዩ። ኣፓርትመንት። ስለምንታይ እዩ ዝጎድል ዘሎ? ዲማንድ በዚሑ፣ ሳፕላይ በዚሑ፣ ዲማንድ ከዓ ጎዲሉ ማለት እዩ። ሳፕላይ ብዙሕ እዩ ዝንደቕ ዘሎ። ሕጂ እቲ ሬንት፣ እቲ ገዛ ክራይ ክሓስር ከሎ፣ እቲ ቬከንሲ ክበዝሕ ከሎ፣ then ነቲ ዋጋ ናይ ኣፓርትመንት ፀቕጢ ገብረሉ እዩ። ፀቕጢ ክገብረሉ ከሎ ሽዑ እቲ ዋጋ ይጎድል ማለት እዩ። ንምሳሌ ብዙሕ ኣፓርትመንት ሊስቲንግ ክመፅእ ከሎ እንታይ ይኸውን? እንተዘይተሸይጡ then እቲ ዋጋ እንዳጉደልዎ እንዳጉደልዎ ከዱ ማለት እዩ። That's why። ደድሕሪ እዚ ከዓ ታውን ሃውስ እዩ እቲ ዋጋ ዝጎድል። ደድሕሪኡ ከዓ ገዛውቲ ማለት እዩ። ስጋብ ክንደይ ትብሎ ሕጂ እቲ ገዛውቲ ታውን ሃውስ ክብሎ ከለኻስ፣ ሕጂ ኣብ ገለገለ ክሪኦ ከለኹ፣ ቅሬታ ክንቅፈካ ደልየ ኣይኮንኩን። እቲ ገዛውቲ ሲ ናይ 1% ድዩ? ቢካዝ ኣብቲ ማርኬት ክሪኦ ከለኹ ኣቨሬጅ ሃውስ ክንደይ ኣሎ ሕጂ ኣብ ካልጋሪ፣ ካልጋሪ እንተሙ? ሕጂ ንምሳሌ ኣቨሬጅ ኣብ ማርቦሮ እንድሕር ኬና ሓደ 600,000። ኣቨሬጅ። እወ፣ ኣብቲ ፅቡቅ ገዛውቲ ከዓ ኤርያ 700,000 ክኸይድ ኣሎ። ሶ ኣበይ ደኣ ቀኒሱ? ኣበይ ቀኒሱ? ኣብ ኣፓርትመንት እየ ዝብለካ ዘለኹ። ኣፓርትመንት እዩ ጎዲሉ ዘሎ። ኣፓርትመንት ጎዲሉ ኣሎ፣ ግን ገዛውቲ ገና ኣይጎደለን ኣሎ። ግን ኣብ ቫንኩቨር ንሓደ መሳርሕተይ ሎሚ ደዊልና ንዘራረብ ነርና። ኣብ ቫንኩቨር ይጎድል ኣሎ፣ ምክንያቱ ብዙሕ ገዛውቲ ኣብ ዕዳጋ መፅዩ። ዝገዝኦ ስኢኑ፣ ሕጂ ዝገዝኦ እንተ ስኢኑ እንታይ ይኸውን ኣሎ? እቲ ዋጋ እንዳጎደለ እንዳጎደለ እዩ ዝኸይድ ዘሎ። ሕጂ እዚ ሳፕላይ ኤንድ ዲማንድ እዩ። እቲ ካልኣይ ሕቶኻ ብዛዕባ እቲ ናይ ፕሬሲደንት ትራምፕ ዝገብሮ ዘሎ ታሪፍ ከዓ እንድሕር መፅዩ፣ ድሕሪ ቁሩብ ኣዋርሕ ክገብሮ እዩ ማለት እዩ። እዚ ንዓና ጎድኣና ዶ? እዎ ክጎድኣና እዩ። ንዓና ክጎድኣና እዩ፣ ንዓቶም እውን ክጎድኦም እዩ። ንዓና እንታይ እዩ ዝጎድኣና? ብዙሕ ኣንኤምፕሎይመንት ክፈጥረልና እዩ። ኣንኤምፕሎይመንት እንድሕር ፈጢርና ከዓ then እቲ ሰብ ፓኒክ ክኸውን እሞ ገዝኡ ሸይጥ ማለት እዩ። ገዝኡ ክሸይጥ ከሎ፣ ብዙሕ ኣብ ዕዳጋ ከውፅኦ ከሎ then እቲ ዋግኡ ከዓ ክሓስር እዩ ማለት እዩ። ሕጂ ግን እቶም ኢኮኖሚስት ብዙሕ ኣይዛረቡን እዮም ዘለዉ ብዛዕባ እዚ። እንታይ እዮም ዝብሉ ዘለዉ? Let's wait and see፣ ንርኣዩ። and then we'll go from there እዮም ዝብሉ ዘለዉ። ግን ዝኾነ ኮይኑ ፍሉጥ እዩ፣ እንድሕር ቀፂልዎ ንሕና እውን ክንጉዳእ ኢና ማለት እዩ። በቲ ኮመርሻል እውን ምሳሌ ሕጂ ሪቴል ስቶርስ ክጉዳእ እዩ እውን። ሬዚደንሻል እንድሕር ተጎዲኡ ኩሉ ግዜ እቲ ሪቴል ከዓ እስዕቦ እዩ። ፅቡቅ። እሞ ሕጂ ትብል ዘለና ምንዚ ናይ ሕጂ ኣንኤምፕሎይመንት በዓሉ ንገዛ ርእሱ ኢፌክት ክገብሮ እዩ። ብፍላይ ኣብ ናይ ማካይን ኣብ በዓል ኢስት ማለት እዩ፣ በዓል ቶሮንቶ ዝነብሩ ሰባት ብዙሓት ሌይ ኦፍ ኣሎ። ንምንታይ እቲ ታሪፍ ኣፕላይ ዝገበሮ ንብዙሓት ናይ መኪና ናይ በዓል GM፣ ፎርድ ኩሉ ዘሎ እኳ ኣብ ሓፈሽኡ ተንኪፍዎ። ሕጂ ናይ ምግዛእ ዕድል ከ ሕጂ ኣብዚ ንስኻ ከም ሪልተር ተመክሮ ዘለካ ኣብ ኮመርሻልን ኣብ ሬሲደንሻል ናይ it would be the right time to buy or do you have to wait or No, what do you ኣነ ምፅናሕ እቲ ዝሓሸ እየ ዝብል። ምክንያቱ እቲ ዝሓሸ? Absolutely። ብኸመይ? ኦኬ፣ ሕጂ ክልተ ነገር ኣሎ። ገዛውቲ ከም ሓመድ እዩ ዝስራሕ ዘሎ ሕጂ፣ number one። So supply and demand ክቅየር እዩ very soon። ከምዚ ኣፓርትመንት ሕጂ ዝተቀየረ ኣብቲ ሬዚደንሻል እውን ክኣቱ እዩ ማለት እዩ። Number two፣ እንድሕር ሰብ ንምሳሌ ርኢኻ ሌይ ኦፍ ኮይኑ እንታይ እዩ ዝገብር? Number one ዝገብራ እሱ እንታይ እዩ? እታ ገዛ ምሻጥ እያ። ብሕልፊ ኣብ ፃዓዱ ሪሊ ካብ ኢዶም ናብ ኣፎም እዩ። እንድሕር ሌይ ኦፍ ኮይኑ ወይ ሪሲቨርሺፕ ክኣቱ እዩ ወይ ቀልጢፉ ሸይጡ ክወፅእ እዩ። ቀልጢፉ ክሸይጥ ከሎ ከዓ እንታይ እዩ ዝገብር? ኩሉ ግዜ ዋጋ እዩ ዝሕስሮ። Then ኣብቲ ግዜ እቲ ፅቡቅ ክኸይድ ይኽእል እዩ። ስለዚ ፅቡቅ ቁሩብ ምፅናሕ ፅቡቅ እዩ እየ ዝብል ኣነ። ንምግዛእ ቁሩብ ምፅናሕ ትብል ዘለኻ? ንምሻጥ ግን ሕጂ ፅቡቅ እዩ። ንምሻጥ ከዓ ፅቡቅ እዩ ትብሎ ኣለኻ። እንዳጎደለ ክኸይድ እቲ ናይ ሬሲደንሻል ኢኻ ትብል ዘለኻ እምበር እናኸበረ ክኸይድ እንዲኻ ትብል ዘለኻ በዚ ናትካ ኣረኣእያ? ኖ፣ እናኸበረ ክኸይድ ኣይከይድን እዩ። እንድሕር እቲ ታሪፍ መፅዩ then እንታይ ክኸውን ኣሎ? እቲ ሰብ ሌይ ኦፍ ክንርኢ ኢና፣ ብዙሕ ሌይ ኦፍስ። እንተ ደኣ እቲ ሰብ ስርሑ ጥፊኡ እንታይ እዩ ዝገብር? ናምበር ዋን ዝገብራ ገዝኡ ምሻጥ እዩ። ምክንያቱ ኢንካም የብሉን። ብዙሓት ሰባት እንተ ደኣ ኣብቲ ማርኬት ኣውፂኦሞ then እቲ ሳፕላይ ይበዝሕ እሞ እቲ ዲማንድ ከዓ ጎድል፣ and then እቲ ዋጋ ከዓ ጎድል ናይቲ ገዛውቲ ማለት እዩ። ኦልሬዲ ናይ ኣፓርትመንት ንሪኦ ኣለና ሕጂ እኮ። ድድሕሪኡ ታውን ሃውስ ክመፅእ እዩ፣ ድድሕሪኡ ከዓ ገዛውቲ ክመፅእ እዩ። And then እቲ ታሪፍ እንድሕር ተወሲኹ ከዓ እቲ ዝኸፍአ ክኸውን እዩ ማለት እዩ። So ኣብዚ እዋን እዚ እንድሕር ዓቕሚ ኣሊካሲ ቁርት ለይ ፀኒሕካ ናይ ምግዛእ ዕድላት ፅቡቕ እዩ። ንምንታይ ሌይ ኦፍ ክመፅእ ከሎ ተገዲዱ ኣብ እቲ ስፕላይ ክህሉ እዩ፣ ደማንድ ሽዑ ነቲ ፕራይስ ከውርዶ ኢኻ ትብሎ ዘለኻ። Exactly። ኦኬ፣ መርሓባ መርሓባ። እሞ ካብቲ ቀንዲ ሎማዓንቲ ኢንፋክት ኣገዳሲ ኮይኑ ኢልካ ንስኻ ብዙሕ ግዜ ክትዛረቦ ዝፀናሕካ እዚ ደጋጥም ዘሎ ዓንቶይ እውን ክጅምሮ ከለኹ እዚ ፕሮግራም ጠቂሰሎም ነይረ። እንታይ እዩ እዚ ናይ ኮሳይን ድዩ ወይ ድማ ናይ ኣፎርዳብሊቲ ድዩ ፀገም ስለ ዘለዎ ድዩ? እስኪ ናብኡ ንኣቱ። እቲ ቀንዲ ክኸፍቶ ከለኹ እዚ ፕሮግራማት ብዙሓት ሓበሻ ኤርትራውያን ኢትዮጵያውያን ኣብ ካልገሪ ኹን ኣብ ኤድመንተን ኹን ኣብ ዝተፈላለየ ከተማ ናይ ካናዳ ማለት እዩ እዚ ነገራት እዚ ይጋጥም ኣሎ። ኢንፋክት በዚ ናይዚ ዓዲ እውን ኣብ ዜና ኣምፂኦሞ ነይሮም እዮም። ብሾርትካት ኣፕሩቫል ዓቕምታት ስለ ዘይብልካ ብሾርትካት ማለት እዩ ብሓፂር መገዲ ጉቦ ጌርካ ወረቐት ረኺብካ ንዝብል እሞ ብዝበለፀ እስኪ ኣብርሃዮ እንታይ እዩ ዘጋጥም ዘሎ? እዚ ጉዳይ እዚ ኣብ ሙሉእ ካናዳ እዩ ማይክ። ሕጂ ኩልኹም ኣሕዋተይ ሓበሻ ብሕልፊ ሓበሻ እወ እንታይ ክንፈልጣ እታ ፀገም ቅድም እስኪ እታ ፀገም እሞ ንገሮም። ሶዛውያ ናባ ክመፅእኒ ቁሩብ እታ ኣብ ሂስትሪ ንእሽተይ ሂስትሪ ዝነግሮም ኣለኒ። መርሓባ። 15 ዓመት ይገብር ካብዚ ዝገድድ ስርቅን ብዙሕ ሽርሒትን ተገይሩ እዩ። እዚ ከዓ በቶም ፓኪስታንን በቶም ኢስት ኢንዲየንስ እዩ። ኣብቲ ግዜ እቲ ግን ቁሩብ ካብዚ ፍልይ ዘብሎ እንታይ እዩ? ኣብቲ ግዜ እቲ እንታይ ይገብሩ ነይሮም? ንምሳሌ እስኻ ማይክ ትመፀኒ እሞ ማይክ እዛ ገዛ እዚኣ ሲ ግዝኣለይ ይብለካ። ሕጂ ግዝኣለይ ክብለካ ከለኹ ደሓን ግዲ የብልካ፣ እቲ ሞርጌጅ ባዕለይ ክረኽበልካ እየ። ዋላ እኳ ኳሊፋይ ተዘይገበርካ ብ300 ዝገዛእኽዎ ንስኻ ብ600 ትገዝኣለይ። ሕጂ 300 ፕሮፊት ገይረ ኣለኹ። And then 300,000 ኣብ ጁባ ይኣቱ። ነቲ ኢትዮጵያዊ ወይ ከዓ ኤርትራዊ፣ ነቲ ሓበሻ ማለት እዩ፣ 1000 ወይ 1500 ህብዎም ነይሮም ማለት እዩ። ክህብዎም ከለዉ እሳቶም 300,000 ገይሮም፣ ነቲ ሓበሻ ግን 1000፣ 2000 እዮም ሂቦም። እዚ ኩሉ ክገብሩ ከለዉ መንግስቲ ምስ ተፈልጡ፣ ገሊኦም ንዓዶም ከይዶም ንፓኪስታን፣ ገሊኦም ኣብ ቤት ማሕቡስ ተሓቢሶም፣ ገሊኦም ከዓ ዓብዪ መቕፃዕቲ ተቐፂዖም። ግን ኣብቲ ግዜ እቲ እንድሕር ትዝክሮ ኮይንካ፣ ሽም ደኣ ክጠቅስ ኣይደልን እየ እምበር፣ ዜና ኣውፂኡ ነይሩ። ሓደ ወድና ተሓኒቑ መይቱ። ስለምንታይ ተሓኒቑ መይቱ? እታ ባንክ ምስ ፀሓፈትሉ እሞ ምስ ኣሸገረቶ፣ ምናልባት እምበኣር ንዓደይ ክሰዱኒ እዮም ዝብል ኣተሓሳስባ ሒዝዎ ተሓኒቑ መይቱ። ስጋብ ክንደይ እዮም ብሽሞም መቕሬታ? ኮሳይን ድዮም ዝኾኑ ዘለዉ ዋላ እቲ ቀዳማይ ወነንቲ ናይቲ ገዛ ኮኑ ኣለዉ እሳቶም? ኣብቲ ግዜ እቲ ወነንቲ ኮይኑ ነይሮም፣ ወነንቲ እዮም ዝኾኑ ነይሮም። ሕጂ ኣነ ንዓኻ ክሸጠልካ ከለኹ ብሕሱር ሸይጠ፣ ብሕሱር ገዚኤ ብክቡር እየ ሸይጠልካ ንዓኻ። ሕጂ እስኻ እንታይ ትረክብ? 1000 ድዩ 1500 ትረክብ። እንደን እንታይ ትካ ብሽምካ ኸውን ማለት እዩ። ስጋብ ክንደይ ከትፀንሕ ከምኡ ምስ ገበርካ፣ ስጋብ ክንደይ ናይቲ ገዛ ወናኒ ናይቲ ገዛ ትኸውን? ስጋብ ክንደይ ግዜ እዩ? ወናኒ ትኸውን እሞ እስኻ ከዓ ሞርጌጅ ክትከፍል ኣይከኣልካን፣ ዘን ኣብ ሪሲቨርሺፕ ይኣቱ ማለት እዩ እቲ ገዛ። ከምኡ እዩ ኮይኑ 15 ዓመት ትገብር ኣብ ሪሲቨርሺፕ ብዙሕ ገዛውቲ ምስ ኣተወ፣ ዘን እቲ መንግስቲ ፈሊጥዎ፣ መብዛሕትኦም እቶም ፓኪስታን ንዓዶም ከይዶም፣ ገሊኦም ተሓቢሶም፣ ገሊኦም ከዓ ዓብ መቕፃዕቲ በፂሕዎም። ግን ሓበሻ ብጣዕሚ they were stressed out። ካብኡ ዝተላዕለ ከዓ ሓደ ወድና ተሓኒቑ መይቱ። ሕጂ እቲ ሓበሻ ኩሉ ግዜ እንታይ ሓስብ፣ እቲ ባንክሲ ምስቲ ኢሚግሬሽን ዝተተሓሓዘ ኮይኑ እዩ ዝስምዖ። ግን ዝተተሓሓዘ ኣይኮነን። ኢሚግሬሽንን ባንክን ነንበይኑ እዩ። ምንም ዘእትዎ ነገራት የብሉን። ስለዚ እንታይ ማለት እየ፣ ኣብ ከምኡ ዝበፅሕ ወይ ከዓ ኣብ ነብስኻ ምቕታል ዝበፅሕ ኣይኮነን። ምለሰልና፣ ምልስ ኢልካ እስኪ ንዓይ እውን ትበርሃለይ ምእንታን። ሕጂ እታ መደብ እንታይ እያ ነይራ ትብል ዘለኻ? ገዛ ብናይ 300 ብ6000 ይሸጥዎ ኢኻ ትብል ዘለኻ። ንመን ከይሸጥዎ ኣለዉ? ነቲ ሓበሻ። Exactly. ሕጂ ሽሙ ንክጥቀምሉ ድዮም ከምኡ ዝገብርዎ ዘለዉ ዋላ ክትርዶ ነቲ ሰማዒ እውን ነዚ ዝከታተል ሲ ቀስ ኢልካ እንድሕር ኣብሪህካሉ፣ ሶዛ ወይ ክርዳእና ምእንታን። እወ፣ ሕጂ ንምሳሌ እንደ ገይረ፣ ሕጂ ኣነ ሪል ስቴት ኤጀንት እየ ሪኣ። ገዛ ብ300,000 ገዛ። ሕጂ ንዓኻ እንታይ ይብለካ፣ ማይክ፣ እዛ ገዛ እዚኣ ሲ ብ5000 ግዝኣለይ እሞ ንዓኻ ከዓ 2000 ክህበካ እየ ይብለካ። እዚ ኮሚሽን ንዓይ ይረክብ ኣሎ ብጅባ ማለት እዩ። እወ፣ 2000 ንዓኻ ህበካ። እቲ ዳውን ፔይመንት መን ይኸፍሎ ኣሎ? እቲ ዳውን ፔይመንት መን ይኸፍሎ ኣሎ? እሱ ኩሉ ኣነ ከፍሎ ኣለኹ። ሕጂ ኩሉ እሳለጥ እቲ ኣነ ሪል ስቴት ከምቲ ዝገዛእኹ ክንደይ ገብር ኣለኹ ትርፊ ክሳብ 200,000 ትርፊ ኣብ ጁባ ይኣቱ ኣሎ ማለት እዩ። ሕጂ እስኻ ከዓ ክትከፍሎ ስለ ዘይከኣልካ እቲ ሞርጌጅ፣ እቲ ገዛ ናብ ሪሲቨርሺፕ ይኣቱ ወይ ባንክራፕሲ ይኣቱ። ናብ ባንኪ ይመጥ ክኸውን ዘሎ ማለት እዩ፣ እቲ ሪሲቨር። ሕጂ ብዙሓት ሓበሻ ከምኡ ስለ ዝገበሩ እቶም ባንክ ነቶም ሓበሻ ብዙሕ ደብዳቤታት ዝፅሕፍሎም ነይሮም። ሕጂ እቶም ሓበሻ ከምኡ ዝገበሩ ብዙሕ ስትረስ ስለ ዘእተወሎም ብዙሓት እውን ደው ኢሎም ምሳይ ኮፍ ኢሎም ዝተዘራረቡ ኣለዉ። እቲ መፍትሒ ክኸውን ዝግብኦ ነጊርናዮም ኢና። ግን እዚ ወድና ሓደ ተሓኒቑ መይቱ። ተሓኒቑ ዝሞተሉ ምክንያት ከዓ እቲ ናይ ባንክ ምስቲ ኢሚግሬሽን ዝተተሓሓዘ እዩ ዝኸውን ኢሉ፣ ምናልባት ዓደይ ከይሰዱኒ ኢሉ ተሓኒቑ መይቱ ማለት እዩ። ሕጂ እዚ ሕጂ ዝግበር ዘሎ ከዓ ኣብ ስትረስ ከይኣትዉ ኢልና ኢና ንዛረበሉ ዘለና እሞ ኩልኩም ኣሕዋተይ ፅን ኢልኩም ስምዑ ክሳብ መጨረሽታ ፕሊዝ። መርሓባ። ሕጂ ገጢሙ ዘሎ እንታይ እዩ? ሕጂ ገጢሙ ዘሎ ምሳሌ ክበካ እየ። ኣብዚ ቀረባ ግዜ እዩ ኣነ ዝሰማዕክዎ ጥራይ እዩ። ኣነ ዘይሰማዕክዎ ከዓ ብዙሕ ክህሉ ይኽእል እዩ። ንምሳሌ ነምበር ዋን ሓደ ሪል ስቴት ኤጀንት፣ ኦፍ ኮርስ ኩሉ እዚ ሽጣራን ስርቅን ዝግበር ዘሎ በቶም ኢስት ኢንድያንን ፓኪስታንን እዩ። ካልእ ዓሌት ከይገብሮን ማለት ድዩ ዋላ እሶም ጥራሕ? ኣይገብሮን እዩ፣ ኣይገብሮን እዩ። ሓበሻ እውን ኣይንገብርን ኢና ኢልና ኣይነእቱን ኢና። ሕጂ እንታይ ይብሎ፣ እቲ ገዛ ምስ ተገዘ ቁልፊ ክርከብ ኸይድ እሞ ሕጂ 3,000 ክፈለኒ ቁልፊ ክበካ እብሎ። 3,000 ናይ ምንታይ? በዚ እበኣሱ። ሕጂ ዝኾነ ኮይኑ ንዓይ ድውሉለይ፣ ሳልሳይ ኣካል እዩ ድውለለይ ዘሎ። እዚ መሰል የብሉን 3,000 ክወስድ። እንተ ደኣ ከምኡ ኮይኑ ኣነ ኣበይ ከም ኢለዮ። ሕጂ ዋጋ ዕዳጋ ገይሮም 1,500 ተሰማዒዖም መስለኒ፣ 1,500 ሂብዎ። 1,500 ምስ ሃቦ ሽዑ ቁልፉ ሂብዎ ማለት እዩ። ዝገርም እዩ። እዚ ሲ ኣብ ሪል ስቴት ኤጀንት ተሰሚዑ ዘይፈልጥ ነገራት እዩ ዝግበር። ስለምንታይ ግን ኣብኡ ድበፅሕ? ሕጂ ኣብዚኣ ንዓኻ ክሓተካ ዝደለኹ እንታይ እያ፣ ገረዝግሄር፣ እታ 1,500 እሱ ዓቕሚ ድኾነ ዓይነት ድገብረሉ ነገር ኣሎ ድዩ እቲ ሪል ስቴት? ኣይመስለንን። ኣነ ዝመስለኒ ኣፈራሪሑ ክኸውን ይኽእል እዩ፣ ወይ ከዓ ከምኡ መሲልዎ ክኸውን ይኽእል እዩ፣ ድንቁርና ከዓ ክኸውን ይኽእል እዩ። I mean፣ መሳኪን ቆልዑት ካብ በረኻ መፂኦም እዮም ኣብዚ ገዛ ዝገዝኡ ዘለዉ ርኢኻ። እዚ ሕጂ ትዛረብ ዘለኻ ኣብቲ ክሎዚንግ ደይ ኢኻ ትዛረብ ዘለኻ፣ ኣብቲ መፍትሒ ኣብ ክሎዚንግ ደይ፣ እወ። ኦኬ፣ ኦኬ። ኣብ ክሎዚንግ ደይ ርኢኻ፣ ኣነ ከም ሪል ስቴት ኤጀንት መጠን ቁልፊ ተቐቢለ ንዓኻ ክበካ፣ ሓጒስካ ክትኣቱ፣ እንቋዕ ሓጎሰካ እንዳበልኩ ደኣለይ ከእትወካ ዘለኒ እምበር፣ 1,000 ሃበኒ፣ 500 ሃበኒ ዝበሃል ኣነ ሙሉእ ዕድመይ ሰሚዐ ኣይፈልጥን። እዚ ከምዚ ክኸውን ከሎ ከዓ ማይክ እንታይ ክኸውን ኣሎ መሰለካ? ነቶም ኣዕሩኽቱ ከይዱ እንታይ ይብሎም? ኦ፣ ኣነ እኮ ከምዚ ገይረ እየ፣ ነዞም ሓበሻሲ 3,000 ሃብኒ ኢለዮም፣ ደን ዋጋ ዕዳጋ ጌርና 1,500 ሂቦምኒ፣ እንደን መፍትሒ ሂበዮም እብሎ እሞ እቶም ካልኦት ከዓ ከምኡ ገብሩ። እዚ ኣብ ልዕሊ ሓበሻ ዝግበር ዘሎ ግፍዒ ኣነ ክርድኣኒ ኣይከኣለን። ሶ ሕጂ ኣብታ ካልኣይቲ እውን፣ እታ ዝሰምዓ ዘለኹ ንስኻ ክተብርሃ ትደሊ ዘለኹ ኣብቲ ሙያ ስለ ዘለኻ፣ ዓቕሚ ስለ ዘይብሎም ኣፕሩቭ ንክኾኑ። ኖ፣ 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 እዚኣ ናይ ኣፕሩቭ ኣይኮነን። ማይ። ናብኣ ክንኣቱ ተረዲኣትካ ኣላ፣ እሳኻ ከመይ እያ? እዚኣ ኣፕሩቭ ንኾን እኮ፣ እዚ እኮ ኣብቲ ክሎዚንግ ዴት እኮ እዩ። ተወዲኡ እዩ። ኣብቲ ክሎዚንግ ዴት ሲ ኣነ መፍትሒ እንታይ ክህበካ እዩ ዝግባእ ንኹን ሪል ስቴት መጠን። መርሓባ። ግን እዚ 1,500 ተቐቢሉ መፍትሒ ሂቡ። ከምዚ ዝኣመሰለ ስርቂ ርእየ ኣይፈልጥን እየ። ስለዚ እቲ ዝተሰርቀ ሓበሻ እንታይ ክገብር ኣለዎ? ሪካ ትበሃል ኣላ ሓንቲ ናይ ንዓና ሪል ስቴት ኤጀንሲ ከይንሰርቕ፣ ሕማቕ ጠባይ ከይንርኢ ሱፐርቫይዝ ትገብረና ኣላ። ሪካ እያ ሽማ። ኣብኡ ከይዱ ክጠርዕ ኣለዎ። ከምኡ ኢለዮ ከዓ ሪካ ትበሃል ኣላ፣ ኣብኣ ከይድካ ጥራዕ ኢለዮ። ግን ኣብ ክንዲ ዝጠርዕ 1,500 ሂቡ ተዳቒሱ መፍትሒ ተቐቢሉ ማለት እዩ። እዚ ሲ ማዕረ ክንደይ ሕምቀት ከም ምዃኑ ኣነ ክርዳእኒ ይከኣል። ዝኾነ ኮይኑ ተረዲእካ። ሕጂ ኣብዚ እንታይ ክገብሩ ኣለዎ ኢኻ ክትብል ዘለካ፣ እዚ ሕጋዊ ኣይኮነን፣ ኣብ ሪካ ከይዶም ክጠርዑ። ዝወሓደ ከ እንታይ ክገብሩ ይኽእሉ ኢልካ ትሓስብ? ሪካ ከዓ እንታይ ይገብሩ መስለካ? ንዕኡ ነቲ ሪል ስቴት ኤጀንት እታ ላይሰንስ ሳስፐንድ ይገብርዎ። ሳስፐንድ ጥራይ ዘይኮነ ከዓ ብገንዘብ እውን እቐፅዕዎ እዮም። ይሰጉዎ። That's it። ንዕኡ ከዓ ነቲ ወዲ ዝተሰርቀ ኢንሹራንስ ኣለና፣ ኢንሹራንስ ትኸፍሎ ማለት እዩ። ኦኬ፣ sounds good። እታ ካልኣይቲ ኸ? እስኪ ናብ እታ ካልኣይቲ ኸ ንእቶ። ናብታ ካልኣይቲ ኸ ክንወርድ። ሕጂ ሓደ ሓውና ኸ እዩ እንታይ ይገብር? ሞርጌጅ ስለ ዘይክእል፣ እቶት ዝኣክል እቶት ስለ ዘይብሉ እንታይ ይብሎ ነቲ ሪል ስቴት ኤጀንት? እቲ ሪል ስቴት ኤጀንት እንታይ ይብሎ? ኣነ ባዕለይ ኣፕሩቭ ክገብረካ እየ፣ 5,000 ጥራይ ክፈለኒ ኢልዎ። 5,000 ከፊልዎ፣ ገዛ ረኺቦም፣ እቲ ኦፈር ፅሒፉ፣ ኣክሰፕት ኮይኑ፣ ደን ኩሉ ሃንኪ ዶሪ ኮይኑ። ሕጂ እቲ ሪል ስቴት ኤጀንት ኮንትራት ክፅሕፎ ከሎ እንታይ ይገብር? ብዘይ ኮንዲሽን እፅሕፎ። ብዘይ ኮንዲሽን እንታይ ማለት እዩ? ኮንዲሽን ምሳሌ ተረዲእካ ኣሎ ሕጂ? ምሳሌ ኣረዳእና፣ እቲ ኮንዲሽን እንታይ ማለት እዩ? እወ፣ እስኻ ሕጂ እንታይ ትብለኒ ንዓይ? ኮንትራክት ገዛ ገዚእና፣ ገዛ ረኺብና፣ ክትገዝእ ከለኻ እንታይ እየ ዝብል? ክልተ ነገራት ኣብታ ኮንትራት ከነቕምጥ ኣለና። ሓንቲ ፋይናንሲንግ፣ ካልኣይቲ ከዓ ኢንስፔክሽን። ሕጂ ንምሳሌ እቲ ኢንስፔክሽን እንድሕር ደስ ኢልካ ደን እታ ገዛ እምበኣር ክወስዳ እየ እሞ እቲ ፋይናንሲንግ ከዓ ኣልግሶ ትብለኒ። ንክልቲኡ ነልግሶ ማለት እዩ። እዚ እንታይ እዩ ጥቕሙ? ኢንስፔክሽን ኤኒታይም እቲ ገዛ ሓደ ነገር እንከን ክህልዎ ክእል እዩ። ኢንስፔክት ዘይገይሩ ፅቡቕ ኣይኮነን። ካልኣይ ነገር ከዓ እቲ ፋይናንሲንግ እውን ክፍቀድ ኣለዎ ማለት እዩ። ሕጂ እቲ ናይ ስርቂ ሓደ ሓደ ግዜ ስታክ ክኾኑ ይኽእሉ እዮም እቶም ሪል ስቴት ኤጀንት፣ ምክንያቱ ክቐንዖም ኣይከኣለን። ክቐንዖ ስለ ዘይከኣለ ነቲ ሓውና እንታይ ይብሎ እሞ ኣይሰለጠናን፣ ስለዚ ምንም ዝገብሮ የብለይን፣ 15 ኻ ከሲርካ ብሎ። እቲ 10,000 ደኣ ክፈለኒ እምበሪ ነሰለ ይብሎ። ኖ ኣይምለሰልካን እዩ፣ ምክንያቱ ሲ እተን ክልተ ነገራት ኣይገበርክዎልን ይብል። እዚ ከዓ ርኢኻ ጌርናዮ ኣይንፈልጥን ኢና። እዚ ሲ ተገይሩ ይፈልጥን እዩ፣ ግን ማዕረ ክንደይ ንዕቀት ዝውቱር ኣሎ ሕጂ ኣብ ሕብረተሰብና ምሽ? ማዕረ ክንደይ ኣብ ልዕሊ ህዝብና ከም ዘለዎም ከረዳእካ እየ። ምክንያቱ ነንሕዶም ርኢኻ ክሰትዩ ኮፍ ኢሎም ክበልዑ ከለዉ እዚታት እዮም ዘልዕሉ። እዚታት ከልዕሉ ከለዉ ከዓ ማዕረ ክንደይ ደናቁር ከም ምኳንና እዮም ዝዛረቡ። ሕጂ ዝኾነ ኮይኑ ንዓይ ጠይቆምኒ እምበኣር ናብ ሪካ ኺድ ኢለዮ። ሪካ ኬድካ ኩለን ተን ዝበለካ ንገሮም ኢለዮ። ሕጂ እሱ ከይዱ ነቲ ወዲ እንታይ ይብሎ፣ ኣነ ሪካ ከይደ ወይ ተን ገንዘብ ኣምፃእየን እምበኣር 5 መዓልቲ ፅንሓኒ ክበካ እተን ገንዘብካ፣ ናብ ሪካ ኣይትኺድ ኢልዎ። ኣብ ሪካ ከይዱ ነይሩ ተዝኸውን ግን እንታይ ምገበርዎ? ነቲ ሪል ስቴት ኤጀንት ምፀውዕዎ እሞ ናትካ ቃል ሃብ ይብልዎ። ቃሉ ክህብ ከሎ ርኢኻ ሂዝ ስታክ፣ ምክንያቱ ቀዳማይ ነገር ብዘይ ኮንዲሽን ፅሒፍዎ፣ ካልኣይ ነገር እቲ 5,000 ከዓ ብባንክ ገይሩ እዩ ሰዲድሉ። ስለዚ እታ ላይሰንስ ሳስፔንድ ክኸውን፣ ዘይ ፋየር ሂም ወይ ከዓ ክሃድም እዩ ወይ ከዓ ክሕበስ እዩ። እዚ ምክንያቱ ክራይም እዩ ንገዛ ርእሱ። ፅቡቅ። ኣብዚ ደእትዎ ዘሎ ሕብረተሰብና እንታይ እዩ ሕጂ ኣብ ከምዚ ዓይነት ደስፕሬሽን ደእትዎ ዘሎ? እቲ ርኢኻ ሕጂ ንምሳሌ ንስኻ ንበል እንተ ደኣ ዝኣክል ገንዘብ እንተዘይብልካ፣ ንምሳሌ ሕጂ ርኢኻ እቲ ዋጋ ናይ ገዛውቲ ኩሉ ከቢሩ እዩ ዘሎ። 600,000 ቀሊል ኣይኮነን። ናይ ዋጋ 600,000 ክትገብር ሲ ብዙሕ እቶት ክህልወካ ኣለዎ። ሕጂ በዚ ምክንያት እዚ እንታይ ገብሩ ኣለዉ? ቋራጭ ከምቲ ዝበልካዮ ብጉቦ ነቲ ሞርጌጅ ኣፕሩቭ ዝገብረካ ባንክን ሰንሰለት እዩ ርኢኻ። እቲ ሪል ስቴት ኤጀንት ኣሎ፣ ሰባት ኣብቲ ባንክ ንዕኦም ጉቦ ሂቡ ንዕኡ ጉቦ ትሪፉ ን ኣፕሩቭ ገብረሎ ማለት እዩ። ስለዚ ብከምዚ እዩ ዝስራሕ ዘሎ ማለት እዩ። በዚ ከምዚ ኸ ዝተዓወተ ሰብ ኣሎ ዶ? ንምሳሌ ኣሎ። እዚ ዝተገለፅካዮ 20,000 ድዩ 10,000 ድዩ ኣብ ክስታይ ይሰርሕ ኢሉ ገዛ ገዚኡ ዳሕራይ ካብ ፀገም ዳኣቱ ዶ ድሕርቲ? ዝተዓወቱ ኣለዉ። ኣብ ፀገም ዝኣተዉ ከለዉ ዶ? ሕጋውነቱ ከመይ እዩ? ምናልባት ክህሉ ክእል እዩ፣ ግን ሪኢኻ ኩሉ ኮን ሰምዓ ንኽእል ኢና። ድሓር ከዓ እቲ ሰብ ከዓ ምስጢር እዩ ዝሕዞ። ግን ክበዝሕ ከሎ ሪኢኻ እቶም ባንክ እንታይ ክገብሩ ክእሉ እዮም መስለካ? እቲ ሎን ክፅውዕዎ ክእሉ እዮም። እንታይ ማለት እዩ ምፅዋዕ? ክፈል ክብልዎ ክእሉ እዮም። እዚ ብዘይ ሕጋዊ ኢኻ ኣምፂኻዮ፣ ሶ ክፈል ክብልዎ ክእሉ እዮም። ስለዚ እዚ ሲ ብጣዕሚ ሓደጋዊ ስለ ዝኾነ ኩሉ ግዜ እኮ ገዛ ኤኒታይም ክትገዝእ ትኽእል ኢኻ። ዝርብሸካ ነገር የብሉን፣ ዝህውኸካ ነገር እውን ኣይኮነን። ገዛውቲ ኩሉ ግዜ ኣብ ካልጋሪ ኣሎ፣ ውፅእ ኢልካ ክትገዝኦ ትኽእል ኣሎ ብሕሱር። ስለዚ ኣነ እንታይ እየ ዝብል፣ ከምኡ ትግበሩ ግደፉ። ካልኣይ ነገር ከዓ እንተ ተዓሚፅኩም ከዓ ኣብ ሪካ ኺዱ እየ ዝብል። ኣብ ሳልሰይቲ ከዓ ከይድ ማይክ ከልጥፈካ መታን። መርሓባ። ሳልሰይቲ ከዓ ሓደ ግዜ እንታይ ገይሩ መሰለካ፣ ሓደ ሰብ፣ ሓደ ሪል ስቴት ኤጀንት ንሓደ ሓበሻ ይወስዶ እሞ ገዛውቲ የርእዮ። ሕጂ ብቲ ገዛ ሓደ ዓረብ ፔይንተር እዩ ዝለክይ ነቲ ገዛ ፀንሖ። ሕጂ እቲ ዓረብ እንታይ ይብሎ፣ ሓበሻ ዲኻ ገለ፣ ሓወይ ኢኻ ገለ መለ ኢሉ ብዓረብ ገይሩ ዝዛረቡ እሞ፣ ሕጂ እዚ ገዛ ናትካ ድዩ ይብሎ። እዎ ናተይ። ሕጂ እንድሕር ደሊኻ ቀጥታ ክትመፀኒ ትኽእል ኢኻ፣ ክጉድለልካ ክእል እየ። ስለዚ ድሕሪ ፍርቂ ሰዓት ተመሊስካ ምፃእ ብሎ። ሕጂ እቲ ሓበሻ ከዓ ድሕሪ ፍርቂ ሰዓት ተመሊሱ መፂዎ እምበኣር ክንዲ ዝኽበካ ኢሉ ፅቡቅ ገንዘብ ሂብዎ፣ ብፅቡቅ ፕራይስ ነጊርዎ። እቲ ገዛ ከዓ ገዙ ኣይኮነን፣ ናይቲ ፔንተር ኣይኮነን፣ ኣብኡ ሰራሕተኛ እዩ እሱ ነይሩ። ሕጂ ዲፖዚት ኣምፅእ እብሎ፣ ዕርቡን ኣምፅእ እብሎ። ከይዱ 15 ዕርቡን ንዑ ካሽ ሂቡ። ሕጂ እቲ ዓረብ ሒዝዎ ጠፊኡ ማለት እዩ። ሕጂ ርኢኻ ገዛ ክትገዝእ ከለኻ ወይ ቢዝነስ ክትገዝእ ከለኻ ነቲ ዋና ኣይትህቦን ኢኻ። ንመን ኢኻ ትህቦ? ነቲ ናትካ ሎየር ኢኻ ትህቦ። ወይ ከዓ ሪል ስቴት ኤጀንት ኩሉ ግዜ ክትጥቀም ኣለካ። ምክንያቱ እቲ ገንዘብካ ሒዝዎ ክጠፍእ ይኽእል እዩ። ካልኣይ ነገር ከዓ ብዙሕ ነገር ቸክ ዝግበር ኣሎ። ንምሳሌ እቲ ገዛ ሕጂ ናቱን ዘይናቱን ምኳኑ እቲ ሎየር ቸክ እዩ ዝገብር በቲ ታይትል፣ ላንድ ታይትል ዝበሃል ኣሎ። ከምኡ ናይ ቢዝነስ ተኮይኑ እውን ሽሙ ኣብቲ ናይ መንግስቲ ገንዘብ፣ ናይ መንግስቲ ደብተር ሬጅስተር ኮይኑ እዩ። ስለዚ ክትገዝእ ከለካ ንዋና ኣይትህቦን ኢኻ፣ ነቲ ናትካ ሎየር ኢኻ ትህቦ። ሪል ስቴት ኤጀንት እንድሕር ኮይኑ ከዓ ነቲ ናትና ካምፓኒ እዩ ዝህባ። መርሓባ። ኣብኡ ተረፈ ግን ይሉዝ እቲ ፀገማት ዘሎ እሞ መርሓባ ገረዝጊሄር። ሕጂ እውን ካብዚ ኩሉ ፀገማት ደጋጥሞም ዘሎ ሕብረተሰብና ገለገለ ሜቢ ብንቕሓት ክኸውን ይኽእል እዩ። እስኪ መፍትሒኡ እንታይ ኢልካ ትሓስብ? ሓደ ሰብ ወይ ሓንቲ ጓል ሓፍትና ወይ ሓውና ክገዝእ እንድሕር ኮይኑ ገዛ እንታይ ክዳሎ ኣለዎ? እንታይ ከ ክገብር ኣለዎ? ነዚ ከምዚታት ፀገማት ንኸይገጥሞ ኢልካ ትሓስብ እስኻ? ናብኡ እስኪ ንኸይድ፣ ብኸመይ ኢልካ ንፈትሖ ንዝብል። ሕጂ ክልተ ነገራት ክልዕል እየ እዚኣ። ሓደ ሬዚደንሻል እዩ። እቲ ሬዚደንሻል ሲ ክትገዝእ ከለኻ ቀዳማይ ነገር ነቲ ተኣምኖ ሪል ስቴት ኤጀንት ክተምፅኦ ኣለካ። እምነት እዩ እዚ። እምነት ነቲ ሪል ስቴት ኤጀንት ክተምፅኦ ኣለካ። እዚ ኩሉ ዝግበር ዘሎ ሕጂ ንምሳሌ ኩሎም ኢስት ኢንዲያን ወይ ከዓ ኩሎም ፓኪስታኒ ከምኡ ገብሩ ማለት ኣይኮነን፣ ግን እቶም ኩሎም ከምኡ ዝገብሩ ንሳቶም እዮም። ስለዚ ክትመርፅ ኣለካ ሪል ስቴት ኤጀንት። ካልኣይ ነገር ከዓ ንሕና እውን እኮ ረዲ ኢና እቲ መልሲ ወይ ከዓ እቲ ሕቶ እንድሕር ሓቲቶምና ክንህቦም ንኽእል ኢና እቲ ኢንፎርሜሽን። ማለት ግድነት ናበይ ዘይመፀኻ ይብልኒ። ሕጂ ሓደ ሰብ እንድሕር ደው ኢለ ኩሉ እቲ ኢንፎርሜሽን ክህቦ ክእል እየ። ካልኣይ ሳልሳይ ነገር እውን ከምቲ ዓንተወይ ዝበልካዮ ንምሳሌ ኣብ ክላስሩም ኮይኑ ድዩ፣ ኣብ ሚቲንግ ኮይኑ ድዩ፣ እዚታት ክንመፀሎም ንኽእል ኢና። ስለዚ እቲ ቀንዲ ክነገብርዎ ዝግብኦም እንታይ እዩ? ዝኣምንዎ ሪል ስቴት ኤጀንት ከምፅኡ ኣለዎ። ሓዉ ሓበሻ ከምኡ ይገብረኒ፣ ከምኡ ሰሚዐ ይፈልጥኒ። ካልኣይ ነገር ከዓ እንታይ ይገብሩ መሰካ? ዳይሬክትሊ ክዛረቡ ከለዉ ምስቲ ዋና ከምዚ ገንዘብ ዘጉድለሎም መስሎ፣ ግን ከምኡ ይኮነን። ንምሳሌ ሕጂ ኣነ ንስኻ ኢኻ፣ ንስኻ ዓዳጋይ ኢኻ፣ ኣነ ከዓ ሪል ስቴት ኤጀንት እየ። ሕጂ ትመፀኒ ኣነ ክገዛ ደልየ ኣለኹ። ሕጂ በቲ ናትካ ኣቲቱድ ርእዮ፣ በቲ ናትካ ቦዲ ላንጉጅ ርእዮ፣ እንድሕር ኢንተረስትድ ኮንካ ደን ዋጋ ኣይከጉድለልካን እዩ። ምክንያቱ መዚነካ ኣለኹ። እቲ ዝሓሸ እንታይ እዩ? ሪል ስቴት ኤጀንት ተኻሪኻ፣ ምክንያቱ ይትኸፍለሉን ኢኻ፣ ኣይትኸፍለሉን ኢኻ ነቲ ሪል ስቴት ኤጀንት ክትገዝእ ከለኻ። ብኡ ኒጎሽየት ክትገብር እዩ እቲ ዝሓሸ፣ ዋጋ ዕዳጋ ክትገብር እዩ እቲ ዝሓሸ። እዚ ናይ ሪል ሓደ ሓደ ግዜ እንታይ ይገብሩ? እቲ ኮሚሽን ሴቭ ክገብሩ፣ እቲ ሸያጣይ በዓል ገዛ ሪል ስቴት ኣይደልን እየ እሞ ካበይ ትገዝኦ ሪል ስቴት ከይሓዝካ? በርከት እቲ ሸያጣይ ነቲ ሪልተር ኣይህቦን እዩ ገንዘብ። ሶ እቲ ንዑ ዝበካ ንዑ ድህቦ ንዓኻ ከጉድለልካ 5,000 ድዩ 2,000 ተይልዎ ብኸመይ ትሪኦ እስኻ? ደጋጠሞም ሰባት ኣለዉ። ንምሳሌ ከምኡ እንድሕር ኢልዎ ንዓይ እንድሕር ደው ኢሉለይ ናይቲ ዋጋ ገዛ ክነግሮ ክእል። እዚ ገዛ እዚ ክንድዚ እዩ ዋግኦ ክብሎ ክእል። እቲ ሓበሬታ ከዓ ክህቦ ክእል። ፅቡቅ ዲኻ ከምኡ ክገብሩ? ፅቡቅ ኣይኮነን፣ ፅቡቅ ኣይኮነን። ግን ከምኡ ሓይሽካ ከይጠየቅካ ምእታው፣ ከይጠየቅካ ክትኣቱ ከለካ ብዙሕ ሽግር ኢኻ ትኣቱ ርኢኻ። ምክንያቱ ምስቲ ዋና ዋጋ ዕዳጋ ክትገብር ከለካ እኮ ኢንስፔክሽን ኣሎ፣ ክንደይ ነገራት ኣሎ። እዚ ናይ ሬዚደንሻል እዩ ዝነግረካ ዘለኹ። ኣብ ኮመርሻል ከዓ ክንኺድ እሞ ሓደ ሰብ ዝገበራ እየ ዝነግረካ። ሕጂ ሓንቲ ሬስቶራንት፣ ንእሽተይ ሬስቶራንት እያ፣ ከምዚ ቴክ ኣውት ናይ ስፓኒሽ እያ ነይራ። 100,000 እያ ነይራ ዋጋ። 100,000 ህቦ ነቲ ዋና ዳይሬክትሊ። ምስ ሃቦ ወሲድዎ 2 ዓመት ሰሪሑ። ድሕሪ 2 ዓመት ስራሕ ምስ ጎደሎ ናይ ሓበሻ መግቢ ክተኣታቱ ጀሚሩ። ሕጂ እዛ ሬስቶራንት እዚኣ ኣብ ኮንዶሚኒየም ኣፓርትመንት እያ ነይራ፣ ኣብቲ ሜን ፍሎር እያ ነይራ ናይቲ ኣፓርትመንት። ሕጂ ኮንዶሚኒየም ክኾን ከሎ ርኢኻ እቲ ኮንዶ ቦርድ ወይ ከዓ እቶም ዋናታት ተኣኪቦም ኩሉ እቲ ሕጊ ዝገብርዎ ንሳቶም እዮም። ሕጂ እቲ መግቢ ናይ ሓበሻ ንላዕሊ ምስ ከደ እሞ ንኩሉ እቲ ኣፓርትመንት ምስ ተጭንቆ እንታይ ገብሩ እቶም ዋናታት ተኣኪቦም እምበኣር ሕጂ ኣይንሕድሰሉ፣ እዚ ሬስቶራንት ክወፅእ ኣለዎ ኢሎም መዲቦም ውፃእ ኣይንሕድሰልካን ኢና ኢሎም ኣውፂኦም። ሕጂ ቢዝነስ ክትገዝእ ከለካ ናይ ብሓቂ ሎየር ክትገብር ኣለካ። ካልኣይ ነገር ከዓ ብሪልተር ክትከይድ ኣለካ። ንምሳሌ እዚ ዝነገርኩ ሓደ እዩ። ካልኣይ ከዓ እታ ገዛ እንድሕር ገዚእካያ ንምሳሌ ወይ ከዓ እታ ቢዝነስ እንድሕር ገዚእካያ WCB ናይቶም ሰራሕተኛታት ኣብኡ ዝነበሩ ናይ ኩሉ ዓመታት ከኽፍሉካ ይኽእሉ እዮም። ዋላ ሽዑ ተውፂኻዮም ከይዶም WCB ከይዶም ናይ ዝሓለፈ ግዜ ኩሉ ናባኻ እዩ ዝተርፍ። እቲ ናይ ሆሊደይ ድዩ ገለ ድዩ ኩሉ እቲ ጥቕሚ እስኻ ኢኻ ትኸፍሎም። ስለዚ እዚ ኩሉ ሄድኤክ ምእንታን ክትትርፍ ጠበቓ ጠበቓ ብፍላይ ኣብ ኮመርሻል ሲ ዋላ ኣብ ሬሲደንሻል እውን ጠበቓ ክህልወካ ኣለዎ። ብዝወሓደ እውን ሪልተር ክህልወካ ኣለዎ። ኣንለስ ኣፍልጦ ተሃሊካ ኢኻ ትብል ዘለኻ። ኤግዛክትሊ። መርሓባ። ነዚ ዓይነት ዓቕምታት እንድሕር ደይብሎም እንታይ ተገበሩ ሓይሽ ኢልካ ትሓስብ? ብልከ ሓደ ሓደ ግዜ ሓበሬታታት ኣለዉ፣ ብፍላይ ሓደስቲ መጻእቲ ኣለዉ ካናዳ፣ ኣብ ገለገለ ዓቕሚ የብሎምን ክገዝኡ፣ ግን ሰለስተ ኣርባዕተ ቆልዑ ትህልዎም ይኸውን። እንታይ ተገበሩ ሓይሽ ኢልካ ትሓስብ? ማይ ገዛ እኮ ኣብ ካናዳ ኤኒታይም ክትገዝእ ትኽእል ኢኻ። ዘህውኽ የብልካ። ካብዚ ካልጋሪ ውፅእ ኢልካ ሕስር ዝበለ ገዛውቲ ኣሎ። ፍርቂ ሰዓት እንድሕር ዘዊርካ ካብዚ ዓዲ ውፅእ ኢልካ ዝሓሰረ ገዛውቲ ኣሎ። ካልኣይ ነገር ከዓ ከምዚ ሕጂ መፂዎ ዘሎ ኩነታት ሓሲርዎ ዘሎ ኣፓርትመንት ምሳሌ ክትገዝእ ትኽእል ኢኻ ኣብቲ ዝሓሰረሉ ግዜ። ዝህውኽ የብልካ። ገዛ ንምግዛእ ኣይትተሃወኽ። እንድሕር ተሃዊካ ኩሉ ግዜ ሽግር ኣሎ። ሳልሳይ ነገር ከዓ ምስቶም ቤተሰብካ ምስቶም ሓበሻ ሪል ስቴት ኤጀንትስ ኮ ኩሎም እቲ ልክዕ እቲ ሓቂ እዮም ዝነግሩኻ። ካባኻ ትርፊ ዝገብርዎ ነገራት የብሎም። ካባኻ ንዓኻ ኣዳናጊሮም ኣብ ሕማቕ ዘውድቑኻ ምኽንያት የብሎም። ስለዚ ክትጥንቀቑ ኣለኩም ክቡራት ኣሕዋት። ኩሉ ግዜ እቲ ተኣምኖ ሪል ስቴት ኤጀንት ደኣ ፒክ ግበር እምበር እቲ ዘደናግር ሪል ስቴት ኤጀንት ፒክ ኣይትውሰድ። ብጣዕሚ እየ ደመስግነካ ገረዝጌር ወልዱ ብዛዕባ ብፍላይ እዚ ጉዳይ እዘን ክልተ ነጥቢ ደምፃእካየን ተሃዊካ ዓቕሚ እንተደይብልካ 5,000 10,000 ከፊልካ ካልእ ስራሕ ከም ዘለካ ገይሮም ከግዝኡካ ዝደልዩ ሰባት ካብኡ ትእለ ከም ዘለካ ዝበልካዮ፣ ከምኡ እውን ኣብቲ ናይ ክሎዚን ውዱእ ነገራት 1,500 ሽሕ ኣምፅእ ኢሎም ዝብሉካ ዘለዉ ግጉይ ከም ምዃኑ ሕጋዊ ከም ደይ ምዃኑ ኢኻ ክትገልፆ ፀኒሕካ መስለኒ። ካልእ ለበዋ ተሊካ ናይ መጨረሻ ክህበካ እየ። ብጣዕሚ እየ ከነመስግነካ ዝደሊ። መጨረሻ ኣለሃኒ ማይክ ዘይነበርኩኻ። ኩሉ ግዜ ቢዝነስ ክኽፈት ከሎ ሕጂ እንታይ ንርኢ ኣለና? ፓርትነርሽፕ ገይሮም እኸፍቱ። ፓርትነርሽፕ ክትተኣማመን ከለካ ፅቡቅ እንድዩ፣ ግን ኩሉ ግዜ ክትጥንቀቕ ዘለካ ፓርትነርሽፕ ንኩሉ ግዜ ዝተኣማመን ነገራት የብሉ። ፓርትነርሽፕ ክኾን ከሎ ኩሉ ግዜ ብኮንትራት ክትኣቱ ኣለካ። ኮንትራት ጌርካ እንድሕር ኣቲኻ then ንክልቴኻ ፅቡቅ እዩ። ስለምንታይ እዩ? ንምሳሌ ሕጂ ማይክ እንታይ ትብለኒ፣ ኣነ ንስኻን ሬስቶራንት ገዚእና፣ ንዓኻ እንታይ ይብለካ ድሕሪ ዓመት፣ ማይክ ኣነ እዛ ሬስቶራንት እዚኣ ክገዝኣልካ እየ እብለካ። ሕጂ እንታይ ትብለ ንስኻ፣ እምበኣር ብዙሕ ኣምፅኣለይ፣ ክንደይ ከም ትገዝኣለይ? 50,000 ክህበካ እብለካ ንዓኻ። ሕጂ 50,000 እንድሕር ኢለካ እስኻ እምበኣር 50,000 እንካ ኢልካኒ ንዓይ ተውፅኣኒ ማለት እዩ። እዚ እንታይ ዝበሃል? ጋንሻት ይበሃል እዚ። ካልእ እውን ኣሎ ዓንቀፃት ንዓኻ ዝሕግዝ ማለት እዩ። ሕጂ እዚ ኬዝ ኣብ ቤት ፍርዲ ክኸይድ ከሎ ከይደንጎየ ትስዕር ኣለኻ፣ ከይደንጎየ ፍትሒ ተረኺቡሉ ኣሎ። እንተ እዚታት ዘይብልካ ግን ኣብኡ ቤት ፍርዲ ኮለል ክትብል ነቲ ቢዝነስ ተጥፍኦ ኣለኻ፣ ባንክራፕት ከዓ ትኸይድ ኣለኻ ማለት እዩ። መርሓባ። ናይ ብሓቂ እየ ደመስግነካ ገረዝጌር ወልዱ ነዚ ኣገዳሲ ዝኾነ ሓበሬታ ንሕብረተሰብና ብፍላይ ኣብ ካናዳ ዝቕመጥ ብጥንቃቐ ክኸይድ ገዝእ ከሎ ኣባይቲ ድዩ እቲ ሕጋውነቱ ክፈልጦ፣ ኣፍልጦ ናይ ምግዛእ ገዛ ኣቐዲሙ ፈሊጡ ንክገዝእ መጺእካ ሓበሬታ ምሃብካ ብጣዕሚ ከመስግነካ ብሽም ሬድዮ ኤረና። ሳህል፣ ንዓይ ብምዕዳምካ ብጣዕሚ የመስግነካ። ምክንያቱ እዚ ነዞም ደቅና ነቶም ኣሕዋትና ኩሉ ዝጠቅም ስለ ዝኾነ፣ ከምዚ ጌርካ ተገዲስካ ምዕዳምካ የመስግነካ። መርሓባ።